ኩሉ ጽቡቕ ስራሕ ዘበለ ክትስዕቦን ክትርዕሞን ዝበለጸ ነገር እዩ። ምኽንያቱ ንዓኻን ከባቢኻን ጽቡቕ ኣብነትን መወከስን ስለ ዝኾነ። ነበርቲ ህዝቢ ጋሕሮ እምበኣር ነዚ ዝተገንዘቡ እዮም ዝመስሉ። ኪኖ ንጥፈታት ምግፋፍ ዓሳን መጓሰን ኣብ ሕርሻዊ ንጥፈታት እውን ጽቡቕ ዓወታት የመዝግቡ ኣለዉ። ህዝቢ ጋሕሮ ኣብ ትርፊ ግዜኡ ኣብ ጎኒ ገዝኡ ንእሽቶይ ጀርዲን ብምግባር ነብሱ ክኽእል ጀሚሩ ኣሎ። እዚ ጽቡቕ ተበግሶ እዚ ድማ ከም ጉዕ በርበረ፣ ሽጉርቲ፣ ኮሚደረ፣ ባምያን ካልእ ከፍሪ ምኽኣሎም ካብ ዕዳጋ ምኻድ ኣድሒንዎም ኣሎ። ደንከል ክበሃል እንከሎ መብዛሕትኡ ሰብ ምድረ በዳን ዝኾነ እኽሊ ይኹን ናይ ጀርዲን ቦታ ዘይብሉ እዩ ዝመስሎ። ነዚ ሓሳብ እዚ ዝልውጥ ግን ናብ ህዝቢ ጋሕሮ ደሃይ ምግባር ኣገዳሲ እዩ። ነፍሲ ወከፍ ነባሪ ገደና ገይሩ ዝመስሎን ደስ ዝብሎን ክገብር ምኽኣሉ ማሕበራዊ ፍትሒ ካብ ጻት ንጻት ኣስፋሕፊሑ ከም ዘሎ እዚ ንሪኦ ዘለና እኹል ምስክር እዩ። ህዝቢ ጋሕሮ ፈታው ኣትክልቲ ምዃኑ እዩ ዝንገር። ጎድኒ ገዝኡን ቤቱን ዘሎ ኣትክልቲ ርኢኻ ክትምስክር ዝቐለለ ትዕዝብቲ እዩ። እዚ ሎሚ ኣተኣታትዮሞ ዘለዉ ሕርሻ ጀርዲን እምበኣር ካብ ባዶ ዝነቐለ ኣይኮነን። ጋሓሮ ካብ ከተማ ዓሰብ 60 ኪሎ ሜተር ንሸነኽ ደቡባዊ ምብራቕ ርሒቓ እትርከብ ንእሽተይን ምጭውትን ዓዲ እያ። ህዝቢ ጋሓሮ በዚ ኣተኣታትይዎ ዘሎ ንጥፈታት እንተ ቀጺሉ፣ ኣብነት ነተን ኣብ ጎረባብታ ዘለዋ ዓድታት ከም ትኸውን ፍሉጥ ነገር ኮይኑ ኣሎ።